تسلف تفاعل تسلف كم أوروبا أول ما يسلف نفس رأيتي أتو أو عدد زلو راح يكون أبدك جون زلو أبد صمدو حبراو سراويت كم زلو زقل تنقص مسلوات يوم حبيرهم سلطون نايت صمدو سراويت توالو سلطون أموديوم ناو وفري مسنيتا ناتجبر لهم مهان زر تنقص مسلي بدقفتحو وحات وتقلهم زي أب كابتات إيرترا كوني خلي تبهيلو استجمت بوتام نايت صمدو سراويت حبراو سراويت كم زهانتو زر إيو تبهيلو لهم كونيل جبر صادق جبر عادت تجراوي مريتي تقرمي مني سبعة مسلي تجاهسن كابزول وصاي كالي حتى يقولون نزد ما فتصم عين قبولن يلوم كالي زحاتتكو إلن مسألة إزبزلو سراويتن هزب كالي زحاتت إلن سراويتن هزب مريت ناس تجراي ناي تقرم موالي كالي زحاتت إلن ناي بعلنا عدل بعلنا ناي موسن سبعوي تفتراوي مسلنا بما أن ما ينحدقنيو إذي قدمون تقاروا تحاديقوا ما يفلسوا إلهم دانينهم تقبيلا ما يفلتون حزون نحنا بزولو دوزي دانينا عين قبلن بفلا حزقات إمنا زلونا هلونا حدقات ما فاتس إمنا تأويلنا ينريئون داقيمكم كثبروا سنات مسأل لهم فاتس إمنا ينبرسنيلو باب ودابتاتو نرئي لنا باب ودابتاتو كم تنايك أدم أو كلهم التقراي وجد نصنتتيلو وعي من قسقاسي يزقبر زلو كم تزبلك افتو نكافل له افتو انا ناي سراويت مدرخات ما بطعمي دسبل ونا يزلو سراويت سلطنلو سراويت دلونت يرغاغصلو حاده خنده شحات كخون حاده خنده مايت كوينو نخغلغل قربنتو يزرغاغص زلو نزي نخون زغبر زلو دما صنعو قال كيدان نايتوم جيغانو سماعتات سلازلوي حدر نايتوم سماعتات سلازلوي اتوم بهراو ربحاتات حزب تግራይ ተባሂሎም ዝተነጸሩን ዝተቀመጡም ስለዘይ ተመለሱ እዚኦም ድማ ጸላእትና በፍቶት ስለዘይውና ሕዚ ጸላእትና አይኮነዶናትና ሕቶታት ክምልሱ መሊየም ከጹንትና ይመጹ ስለዘለው እዚማ ፈጺምና ንሕና በህይወት እንዳሃለና ትግራይናን ህዝብ ትግራይና ይጸነትን ኢሉ ዘለዓለ ሞራል ይዘሎ ስለዚህ ናይ ህዝብናን ናይ ሰራዊትናን ሞራል استنابباي كونيل جبر عادت وسيخو سرعات بلصقنا حساب زهلو برشة تግራይ ስለዝقصل ካብ መሰረቱ ነቲ ስርዓት ንምጥፋእ ክንብገስ ዘለና ይብል ስለዚ ስርዓት እዚ ካብ ብስሩ ተዘይጠፊዩ ካብ ስረ መሰረቱ ተዘይተመሓዩ ተቀዲሉ ተዘይተቀቢሩ ህዝብ ትግራይ ናይ ምጥፋእ ሕልሙ ገድፊልና ክንሓስብ ይብልና አፈጣጥራ ናይ ስርዓት እዚ ውን ህዝብታት ምጥፋእ ህዝብታት ምድማይ በሓሶትን ህዝብታት ነንባዓለም ብምብልዓን ዝተፈጠረ ሓይል ስለዝኾነ እዚ ሓይል እዚ ብሰላሕታዊ ጽንተት ህዝብ ትግራይ ንምጥፋእ መደው ሕዚ ድማ ኩሉ ዝበሃል ሓይሉ ኣኻኺው ህዝብ ትግራይ ዝተረፈን ናይ ጽንተት ዋኒን ክውድእ መጽየለኹ ይብለና ኣሎ እዚ ባህሪ ናይ ስርዓት እዩ ነቲ ናይ ስርዓት ባህሪ ፈሊጥና ኢና ንሕና ተጋሩውን ህዝብ ትግራይ ይበርስን ህዝብ ትግራይ ይጠፍበልና ነቲ ስርዓት መሊና ካብ ምቅባጽ ወፃ አማራጽ ከም ዘይብልና ፈሊጥና كندالو زغبنا نمبر بعلو سرعه ما زحلفه خياخلو حزون حزبان مريتا نطفيو تግራዋይ ዝበሃል ከም ዘይህሉ ናይ ምግባር እከይ ዓላሙ ሒዝ ይቀድሜና ፕሬዝዳንት ትግራይ ዶክተር ደብረጽዮን ገብረ ሚካኤል ኣብ መድረክ ከየንት ተረኺቦም ኣብ ዋናው ጉዳይ መብርሂ ይብሎም ካብ ዝሃቦ ሓሳብ ድማ ጥልመት ተጋሩ ኣብ ሓለፍቲ ይኹን ከየንቲ ዕንቅፋታትና ኾነ መጽዩ ንትግራይ ጎዲኡ ዋይ ዝብል ሓደ ነይሩ ትግራይ ተጎዲኡ كنت بحايرك نبلصقنا تقدم ابزو خوينم نبلصقنا سرح ناتنا مرحتي كمرحيه من ناس غمدنا يوم نار انا يوم تليمم نعم قدم اديسام هادو متليوم تاسم بريتوريا بوانا بلصقنا تحاورت خاطه حما اقاطام خوينو تحاورت خاطه رهيون تزل على قول امثاله وشتي حدنا تزي هاليو بزح ነገር ይመጽ ማለት زرقرق كبلو زي خالو زي قور نقرون يلا ما كينيت وانت العنيركا كينيت بعلي زرق تسلو زموري حزب تግራይ زريقهم انديوم نقول لهم زريقهم او ودب زريقهم اب سراويت زريقهم اب حزب زريقهم او هم زريقهم كم نراكو نقول لهم بفلين اهو ايتو صحكم كفتام تامن جانسا كفتام راحت مص نقولنا زريقهم اذن منطقنا نبلصقنا نصلاتي ኣብ ውዕል ፕሪቶሪያ ምስ መፍታሕት ቂ ጎናጎኒ ወረርቲ ኮጾን ተመዛበልቲ ክምለሱን ነይሩ ትስምምዕ
ስቃይ ህዝቢ ንምሕፃር ድማ ንሕና ተጓይና ዕጥቅና ክንፈትሕ ኽኢልና ኢና ብዝበልናዮ ግን ክኸይድ ኣይከኣለን ኢሎም ማለት ዕለት 15 ሰነ ጀሚርካ ብሓሳስ 15 ሸዓፍ ወፅእ ማለት ኣይኮነ ግን 15 ዝጀመር 16 ጀምሮ ኣሎ ማለት ከዚል 17 ተቀራረበ ማለት ዕጥቅ ክትፍታሕ እንተለ ንሕናማ ተጓይና ኢና ዕጥቅ ፈትሕና ተናይ ከቢድ ብረት ንምንታይና ወመፃና ገዲፍኩም ዕጥቅ ፈትሕና ንምንታይ ቀልጢፋ ክትፈፀም ወረድ ትፈፅሙ እንዲ concurrently አትብል ታሰምዕ disarmament concurrently withdrawal of forces ያትል ናን NDF ብዙል ማለት ዝገልጾ ናይ መከላከያ ዘይኮኑ ካለ ኩሎም ወጽ ያትል concurrent በሓደ ወአዚ አንተ ኮይና ናትና ለዕለ ሁሉ ሕዚ ሽዑ ዝነበረ ሕዝውን ህዝብና ናቦፍቱ ምላስ ስለዝኾነ ባርገልጢፍና እንራገፍ እንጫጫው ነርና አይና ንዓጥቅና ንፈትሕን ከም ዘይንገብር ነው ደሓን ንፍታሕ ጃዝና ያጡ ተጓይና ይኸው ሚዲያውን ወጽ ይሽዑ ያው እንደ ሰው ተናደደ ይፈልጥ እንደ መስዋዕት ስኸፍልና ልውዝል ታስምዕነቱን በመስዋዕት ያመጽያ ዘንብረቱን ለከና መስዋዕት ናቱ ጽይት ግን ያው ህዝብና ባዕሉና ቦቱን ክምለስ መጋሩን ስለዝኾነ ደሓን ይለኝ ሕቶታት ህዝቢ ትግራይ ብሰላማዊ መንገዲ ክፈትሑ ዝገበርናዮ ጻዕርን ትዕግስትን ብዘይ መስኹዒና ሕዚ ይኾነ ንብል ዘለና ዝበለ ዶክተር ደብረጽዮን ሕዚ ግን ተኸቢብና ኢና ዘለና ክንገጥም ኢና ድማ ኢሉሎም ፊልድ ማርሻል ብርሃኑ ጁላ ድሕሪ ሕዚ ንዕገሰሉ ምኽንያት አለን ኢሎም እያለቀሳችሁ ያላችሁ እናቶች አላችሁ ትግራይ ከዚህ በላይ መሸከም አትችልም ምንም ብንታገስ ከተጠቃን እንደ ዳግማዊ ሰሜን እዝ ከሆነ መከላከላችን አይቀርም ጦርነት እኛ ብቻ ማስቀረት አንችልም بخالي جزر خمنا يحبريتا دما منقس إثيوبيا مسحو حاشم قلنا هجبر صعرتات كجبر وصانتات كم زهلة في قلة صلهم بلتقنا وجينا مخفات قمنا يقولون زولو قلة تنتنتي شم قلنا نجبر عاوز بالسم معبسهم صعرتات يكايدوا له تبعيلهم ثم بدأ ملكته يا أبي استراتيجي يسمعوت هدفن بتاعي باونو ساعات إجراء مورد عنچلم ስለዚህ ያለን አማራጭ በሽምግልና መያዝ ነው በሽምግልና ጊዜ መግዛት ነው እና በየጊዜው ሽማግሌዎችን እየላክነ በቃ ለግብጽም ሽምግልና እየላኩ ነው ከተቻለ ደግሞ ከኤርትራ ጋር ያላቸውን ግንኙነት እንዲቋረጡ ማድረግ ያ ካልሆነ በስተቀር አንነካም አንችልም በዚህ ክረምት ከትግራይ ጋር ጦርነት መግጠም አንፈልግም ብሏል እነሱን አንደኛ በውስጥ ማዳከም ይቻላል እንዲዳከሙ ማድረግ ይቻላል ኦሬዲ ነገታቸው ረዳለን ነጻድቀናለን ብዙ እና ሳሙራይ ነው ማአዳሉ የህዋት አመራሮች ካብይ ጋር ይቀድሞ ህዋት አመራሮች እና እነሱን ተጠቅመን ማዳከም እንችላለን ስለዚህ ጊዜ እናገኛለን ስንፈልግ ኦባሳንጆን እንልካለን ስንፈልግ ፕሪቶሪያ ነምበር 2 ምናምን ብለን እንጀምራለን ካስፈለገ ደግሞ አሜሪካም እንድትቆጣለን እናደርጋለን እየተባለችን ክረምት እናልፋለን ንክስናው እንዲሳካን በዝበጽሕና ዜና ድማ ጾመ ፍልሰታ ዝጠመዩ በመዕንጋል ዝዓረቆ በመልባስ ዝተባአሱ በመትዕራቅ ዝሐመሙን ዝተአሰረን በመሕታት ከነሕልፎ ይግባኢሎም ብፁዕ ወቅዱስ አቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወጨጌ ዘመንበረ ተክለ ሃይማኖት ኣብዚ ቅንያት ቅዱስ ቁርባን በመቅባልን ንስሐ በመታውን ኃጢአትና ንሰሪ ፈጣርና ንለምን ከብሎ ብፁዕ ወቅዱስ አቡነ ማትያስ ስጋት ሀገርን ዓለም ዝኾነ ንብረት ዘብርስ ኩናት ደው ክብልን ክቅንጠጥን ንፈጣሪ ብቅንዕና ትሑት ስብእናን ምልማን ከም ዘድሊ ብፁዕ ወቅዱስ አቡነ ማትያስ ኣብ መልእኽቶም ኣዘኻኺሮም ትግራይ ብቅልጽምና ክነድሕና ኢና
إذ زبلا نبر إيتاماجور شم جنرال ساموراي يونس تقرأ بقرب أوان حرقن قبعين قبل تسمع لهم تقرأ حرقن وطعينا إنا بلس تسمعن الجنرال أبو مقلن زل حيل بموقاد حزب حرخن قبرنا قبل تسمعون حواحات حزب داقماي نابكناتي اتولو إنا بلا زسماع بوكن منكس فيدرال زلو حيلي نتسقعات عن صلالي وزلو حدقا مبقسيون بمقبار دماغ تنقف نزل مدحانون على ناس بالعقلاتي برخة اللوم حزبي أخلمي بلالو نزيك سمعو زغل مريحنة دماغ لن زلو ممارز حزب حرخن وزكالنا خن قبرنا زبل الجنرال ساموراي يونس أبو تقرأي زلو جنرالات حيل زي بلوم وخل عقمي زي بلوم من حزبي بزي تدلي كوينات يمرح له بفلايد ما تصندو زبلت امرات بمفتار مسير تراميس ترو من قصاصي كايدلو غليو إذا سماع تصندو وديت إيرتران قبطني زبلت جنرال سامورا الأختو خلتين حقرات حزب تقراي المتفاس تعدنا مخانئو آملاخيتو حزب تقراي كاب زي حكاو كجل الحوحات كدحني قباس بلو زومنا يقدم الحلوت وتادروان مكوانات كاب حقا من قصتو تعين ما يوقع من قصاص بمقواج من عسيات بقفانا من ملانا بسراويتي اتومالو تبل شعب يان حزب تقراي بحق فتاون تزخون إيرون بحيل استقطعترون كم زلان بسان إيروبن زعمسل بوتاتات ملغان هيرو يبل إذا حق النافلة زي حكاو كجلان الشعبيات امرات مفتارون رأيا دون قرنا مخانون نحزب بحرق زئت مخانئو آبريهم سخون يخون بوليتيكاو فللي أبزريات ربيزا بزتان بدردرن رحك فتح كم زلو ودما تحساسيبو نايك أدام الحلواي مقانا نكل خال سراويت كونريل قبلو هد حيلوون انتخونام أتوقو جلان حزب ديمقراسي وفتحن كم زي قدسو انتقالات أتوقو جلان حزب الدو إلى اللخوز بلو مشفت قال سلطانون من واح حبتين مأكاب زتقاملو مثلال ترحيو خبليو ززاربم بسان كتوقو جلان زقابرو زلو تكبار حزب تقراي سترفو دقنا خطفو يوم بزب الفرحة موهيوة الموتن كنبر كام استقبرا انت زارب حزب تقراي نحنا نحل ألو خبلو وانتهسمعهم سلازر مازوم تعم سلطان زلوم أكلات كوغرو اتي عبكل الحق إنيا فتحن لو تنكرقاقات كام زقباب مقنزابة لازم نكبار دماغ ساب مود أتخنق على سنام زبالو كلتيو مكواننات منكس فيدرال نتتقم بسلامو من قدي بتاعت المفتاح زغتلو نايت عقستا كايدا ملو بمدقافم قال صوم كحيلو كم زخون دما حزب تقراي حراكنا زينا خبلو تسمعو مالو أبا كللات تقراين أوروميان مسجز عود بلزقنا ركب على لوم زتابحلو محاضرتي كبابتات علماء يخونو كمزلو زم لغت حابريتها وطيلوم كب عودة قنبار وطعيا بلح الحلف تسرح من قسلم محاضرت ورد حالفتي سرعة فتسام زلو كثلت ون زوحات علماء زقبرو مدقعتات تاب كل محارد ما زايد لوم أمو مكس فيدرال اعتقاد فانو ناقد الازخير زلو وقي اخلتيوم تتابات حيلتات دحر مكيادو قبل زوحات علماء زقبر مدقعتي يفتسوم قصر لهم بزسحات ومدقعتات كبت برات استغتلو نبرت بزحات كم زخنون صابصابات يملختو كاب عوده كمبار وضعي بفلاب على حلف تسرح من فتصم زلو قتلاتات بعدقات فانو مرأيانيتي اب تخلل زلو قنص يوم حلتات منقسي قبل لسدر عدقات فانو بمغنى عن فانو يدقفو يوم زبلو ومسبلو حاويسون ما أثرتي قتلاتات كالوت مدقعتات بصفحات دمام يفتصم لهم ازيز قبر زلو مرمراتات تملخت إثيوبيا بفلاب كلها تقراين أوروميان مسكز أود بلزقنا ركبالو ومستبحلو عم حضرت خبابات علما يخونو كم زلو تسابصاب يملخت زخونتات هم فرق قلتشنا عصرت حموشتنا بكل محراب العلام محضرتي خبابز بتصمت قاعتن بوليتيك علما يكلكل كم زلو زملخت تحبريتها عدقات فقنون عم حضرتي ورداتات أبلات كابيني أبيات صحبت ود بلزقنا كم أول حلفت تسأت علما كم سكبر يزأمن صوبا دبوب قندر كابكالوت خبابتات تخلل من الحلي بزحات عم حضرت وردا حلفت سرحنون يغتالو حدا منكس تقلل قربت زلو فلفل كم زبلوم أبز كايدو أخيباتات نفانو أنا شم ويدما أنا أيسوم رئيتو زهبو حالفتي بفلي إلاما فانو كم زخون يززاربم حدا حلف منقستي حبريتا علوم يو نقل حلفتي يمرتمم أين لك أكومن كم زخون دبرينايلوم مدنقاتايلو خلوم متشو كونتات حبز رخبلو دما أين محرقو من بمبالات أبتو زوبا أسرت العلوت حلفت منقستي كم زتقتلو زقلات ناي مبزحتهم حلفت دقي زختامات يخونو لو زلو حدقا كبير كوينلو بسنكز دما حلفت سرحت منقستي برحقات وحسنتها بزلوهم كبابتات كوينام بسرحو بعجبا خنق أساسيوم تاقددوم وانا عزاز بوليس
ዞባ ደቡብ ጎንደር ኮማንደር ንጉስ ታመነ ቅትለት መራሕቲ ብፍላይ ኣብ 2016 2017 ዝኸፍአ ነይሩን ትብሉ ይኹን እምበር መብዛሕትኦም ሓለፍቲ መንግስቲ ኣብ ውግእ ከም ዝቐትሉ እዩ ዝግለጽ መራሕቲ ሲቪል ኣብ ውግእ ብቐጥታ ከም ዝሳተፉ ተኣዛዚ ፖሊስን ትዛረብ ንርእሶም ንምንቅስቓስ ብረት ተዓጢቖም ዝንቀሳቐሱ ብምባል እዩ ዘብርህ ምስ ተማርኹ ዝቕተሉ ብዙሓት እዮም ብምባል ስድራ መራሕቲ እውን ገዳያት ይኾኑ ኣለዉ ዕጡቓት ፋኖን ሓለፍቲ ስራሕቲ መንግስቲ ኣጥዋረ ካብ ዝተዓጠቐ ወተሃደር ፈሊና ንሪኦም ብምባል ኣካላት ውግእ ከም ዝኾኑ ቅድሚ ሕዚ እውን ይገልጹ ነይሮም ሓይልታት ፀጥታ መንግስቲ ድማ ብልዕሊ ስድራ ዕጡቓት ፋኖ ይድግፍዎም ዝብሎም ምፍርራሕ ማእሰርቲ ምእጋድ ንብረት ቅትለትን ካልእ መጥቃዕቲ ይፍጽሙ ኣለዉ ሞት ቅትለት ገደብ ምንቅስቓስ ስቅያት ስደት ተስፋ ምውራፅ ፀገም ዝኣመሰሉ ገብናት ኩናት ንዓመታት ኣብ ትኽልል ልሙዳት ተግባራት ኮይኖም እዮም እዚ ሓደገኛ ምንቅስቓስ ከም መጋየፂ ከም ዝረአ ነበርትን ትገልጹ ብሰንኪ ምሕፃው ፅርግያታት ገደብ ምንቅስቓስ ምውፃእ ማሕበራዊ ምትእስሳር ኣዝዩ ዝተገደበ ኮይኑሎ ምስቲ ኣብ ክልል ኣምሓራ ዘሎ ኩነታት ተኣሳሲሩ ዝካየድ መጭወይቲ ብዙሓት ካብ ከባቢኦም ክወፁ ኣገዲዱ ሓደ ሰብ ንኽፍታሕ ክሳብ 10 ሚልዮን ብር ይሕተት ከም ዘሎ ዝገለጸ ኣዛዚ ፖሊስ ኮማንደር እቶም ዓገድቲ ዕላማታቶም ብምውጣን ዝተዋደደ መጥቃዕቲ የካይዱ ኣለዉ እዚ ድማ ብፍላይ ወፈርቲ ካብ ክልል ክወፁ ከም ዝገብሮም ትገለጽ ኣብ ክልል ኣምሓራ ዝካየድ ዘሎ ጎንፂ ብሚልዮናት ዝቁፀሩ ሰባት ተቓላዕቲ ዝገብረ መጥቃዕቲ ድሮን ከበድቲ ኣፅዋር እውን የካይዱ ከም ዘለዉ ይዝንገር ብቀዳምነት ንናይ ትግራይ መሬት ኣካታዕ ገይሩ ዝገለጸ ተስማዕማዒ ፕሪቶርያ ተሪሩ ግዘት ገጢሞሎ ኣይታ ሰፋ ብርሃን ምዕራብ ትግራይን ጸለምትን ደቡብ ትግራይን ኣካታዕን ዝብል ናይ ወረርቲ ሓይልታት ተረኽ ንፈለማ እዋን ብዝሕዝን መልክዑ ኣፍልጦ ዝሃበ ተደራዳሪ ስምምዕ ፕሪቶርያ ኮይኑሎ ከም ንዶክተር ፀጋይ ኣራርሳ ዝበሉ ምሁራት ደቂ ኦሮሞ ምስቲ ስርዓት ወላ ኮሽ ሓፈላላይ ሃለዎም ኣዲስ ኣበባ ኣካል ኦሮሚያ ኮይና ክትካለል ኣለዋ ኢሎም ኣብ ዝምጉትሉ ዘለዎ ወቅቲ ከም በዓላይት ኣሰፋ ኣብርሃ ዝበሉ ተጋሩ ድማ መገዛ መሬት ዓደቦም ኣካታዕ ቦታ እናበሉ ተኣኒኖም ክዛረቡ ክትርን ከለኻ ትሓዘን ትግራዋይ ኮይኑን ናይ ትግራይ መሬት ማዕረቶም ገበት ሓይልታት ኣካታዕ ቦታ ኢሉ ኣፍልጦ ዝህብ እንትኾይኑ ኣብ ሃገራዊ መድረኻት ረብሓ ትግራይ ንከረጋግጽ ከመይ ትፅቢት ክግበረሉ ይኽእል ዝብል ሕቶ ካብ ተጋሩ ክለዓል ገይሩሎም ነዛ ኣዝዩ ዝሕዝን ዘይሓላፍነታዊ ዘረባ ዘወግዙ ዘለው ርእቶ ሃብቲ ድማ በዓል ፀጋዕ ድማ ይተሰፋ ኣብርሃ ታይኢኻ ኮይንካ ውክልና ከንጥብቅንኻ ንመን እዩ ወዮ ብሕግን ሕገ መንግስቲ ዳንኤል ናምበር ናብ ኣካታዕ ቦታ ዝብል ዛዕባ ይተኣተተ ተባሂሉ ዳ ክሳብ ራያ ቆቦ ኣልሃ ምላሽ ክሳብ ዓዳርቃይ መተማ ኣብርሃ ጅራ ዓብድራፊዕ ክሳብ በራሕለኮ ኣካታዕ ቦታ እዩ ኢልና ምተኸራኸርና ነርና ብዓብይ ድማ ልዕሊ ኩሉ እኮ ኣዲስ ኣበባ እያ ኣካታዒት ቦታ ኮይና ትጨቃጨቕ ዘላ ይኹን እምበር ኣብ ናይ 4 ኪሎ ቤተ መንግስቲ ኮነ ኣብ ዕጥቂ ዘለዎ ደቂ ኦሮሞ ኣፈላላዮም ብዘይገድስ ኣብ ጉዳይ ኣዲስ ኣበባ ረብሓ ህዝቦም ዝቐደመ ተማሳልን ሓበራውን መርገጽሎም ንምንታይ ዳ ናትና በዝንበትን ዘለኹም ተጋሩ ልሂቃን ብሰንኪ ህልኽን ቂምን ረብሓ ህዝብን ኣብ ዋጋ ዕዳጋ ዘወረደ ካይዳ ክትከዱ መሪፅኩም ነዚ ሓፃር ዕድመ ክትብሉን ህዝብና ዘላለማዊ መከራ ንምንታይ ትገድፍሉ ብረብሓ ህዝቢ ምጥላዕ ኣይበዛሕን ዶ ደለይ ዓይነት ግዛዊ ቂምን ህልኽን ይሃሉኻ ከመይ ጌርካ ዘለቓ ረብሓ ህዝብኻ ሕሊፍካ ትጋገዩ ኣለኹም ክብልዮም ነቲ ዘይሓላፍነታዊ ተግባር ኣወጊዞሞ ዘለዎም ብኻልእ ወገን ሕወሓት በኣፅዋር ዕሽን ናይ ክብል ባጫ ደበልዩ ቀይሶም ባጫ ወሲኹ ኩናት እንተተጀሚሩ መንግስቲ ኤርትራ ኣይክህሉን ይክብሉን ተሓኒሎም ኣምባሳደር ባጫ ደበሊ ብቢቢሲ ንዝቐርበሉ ሕቶታት መልሲ ይብሎ ኣብቲ ምላሽ ሕወሓት ዘረከቦ ዝተበላሸወ ኣፅዋሪ ነይሩ ዝበለ ባጫ ወሲኹ ኩናት እንተተጀሚሩ መንግስቲ ኤርትራ ኣይክህሉን ይክብሉን ተሓኒዮም ዲዲአር አለ የዲሞቢላይዜሽን በዲሞቢላይዜሽን የወጡ ሰዎች 10-15 ሺህ 20 ሺህ አይደርሱም አንደኛ ሁለተኛ ከባድ መሳሪያ ማስረከብ አለባቸው ተባለ አላስረከቡም ያስረከቡት የተበላሸ አንተም እኔም በቴሌቪዥን እንዳየነው ደብቀው አሁን ታንኮችንና አየር መቋሚያ ያወጡ ያሳዩ አይደለም ስለዚህ ቲፒኤልኤፍ መሳሪያውንም አላስረከበም እነዚህ መሳሪያዎችን አሉ ብሎ መጠየቅ አይቻልም ነበር ሎክ መጠየቅ ብቻ አይደለም ማስገደድም ይቻል ነበር እነዚህ የደበቋቸው መሳሪያዎች እንዳሉ ይታወቃል ይሄ ደግሞ ይሄን ዝግጅት ሊያደርጉ እንደሚችል ግምት ሊኖር ይችላል ነገር ግን ቲፒኤልኤፍ ያንን በዲዲአር ይወጣል የሚለው ነገር ከማድረግ ይልቅ ይሄ እንዲሆን ስለማይፈልግ በሂደት የማጭበርበር ተግባር ነው የተፈጠረው ዋንስ ጦርነቱ ከተነሳ በኋላ የኤርትራ መንግስት የሚባል አይኖርም ይሄን መታወቅ አለበት ሶ ጂኦግራፊው ይቀየራል ፎር ዛት ማተር መንግስቶች ይቀየራሉ ጂኦግራፊው ይቀየራል ዝም ብሎ አይነት አይደለም በቀጠናው ማለት ነው ለምሳሌ ያክል በኢትዮጵያና በኤርትራ መካከል ያለው ዲማርኬሽን የለም እኮ እሱም ራሱ ሌላ ችግር ይፈጥራል በኋላ ሌላ ችግር ይፈጥራል ይሄ ይያዛል የኤርትራ መንግስት አይኖርም የኤርትራ መንግስት በማይኖርበት ጊዜ ምንድነው ሊመጣ የሚችል አይኖርም አይኖርም በራሱ ይጠፋል አይኖርም ጦርነት አይደለም እንዴ አሁን እኮ ጦርነት በሚሆንበት ጊዜ ሎክ
ደጀንና ፍሮንት የሚባል ነገር የለም። በዚህ ዘመን የሚፈጠር ጦርነት ደጀንና ግንባር የሚባል የለውም። ሁሉም ግንባር ናቸው። بغالي زينا لوخا بادلا قمدان مغلق نعوم نبارات مرارحا هودي دامنغو بلتقنان حوحاتن شمقلنا يجمرو كم زلونا تقالتايم امانغو سلف بلتقنان حوحاتن زلو بوليتكا وطرات نمهدان ناي شمقلنا مسرح نمجمارن أبادلا قمدا زور دبو بامباسادور قرما بروز مرحنا يكرم مرارحتات هودي زحازو قجلا زعاري كايد كم زلو كاب دبلوماسيا من جتات سترخب حابريتان ملاخيتوم تحابريتا كم زحبرو حوحات مس بلتقنان ابدردر نكمتن ما بقاسي زخونو استفلالي ناي بوليتكان دحنتن وسانتات قريبهم اليوم كابتم زغرو قند حسابات ناي غزاتات تግራይ ጉዳይ بحق مسارات كفتح كلهم تمزاولتنا بقدمهم مربتهم كملسون ناي تخباب دحنت دما بفيدرال حيلتات حلافنت كوسدن زبل يركبوام توساخون حوحات داغماي حقاو ناي بوليتيكا بارت افلتو كركاو ناي تግራይ ناي فيدرال بجت كلكا ناي ايكونومي حوت حاجز كبركمو ناي قدم توغاتي ناب دي ديارتها ناب سلاماو حبرتسب ناي محواسن متياشن مسرح كتناخر زولنا تات غايتهم الله كتاب حز كابلصقنا يكون كاب حوحات بزعوا ز غداي استوهاب الله ملاش يلن بمخانون زم حيلتات بنصا وغن غنا يترغاغصون تعذبت كم زገልጽ ወገን መግዜ ጊዜ ከሆነ አይተርፍን ክብለም ተጠንቀም አብቀርና አፍሪካ ዘሎ ዋናው ጂኦፖለቲካው ውጥረት ጊዜው ሲድካ ዓወት ንምጉን ጻፍ በፍላይ መንግስት ኢትዮጵያ በመርሕነት ቀዳይ ሚኒስትር አብይ አህመድ ንሕወሓትን ግደፍን ንምስዓር ስትራቴጂካዊ መንገድታትና ድከም ዘለውን ይመልከቷም ካብቶም ጻርታት ሓደ ዲፕሎማሲያዊ ጻር ኮይኑ ቀዳይ ሚኒስትር ንዓብይ ፕሮጀክት አየር መንገድ ቢሾፍቱ ንምምሕዳር ትራምፕ ካርድ ከም ዓብይ ናይ ዕዳጋ ፖለቲካ መጻወት ብምጥቃም ናይ ወጻኢ ኢንቨስትመንት ንምስሓብን ካብ አሜሪካ ቻይናን ሃገራት ማእኸላይ ምሩዓን ዲፕሎማሲያዊ ድጋፍ ንምርካብ ይጥቀመሉ ኣሎ ይብሎ ነቲ ናይ ጨረታ መስርሕ ብምስሓብ ኢትዮጵያ ካብዞም ዝተፈላለዩ ሃገራዊ ድሌታት ሚዛን ብምሕላው ንዞባዊ ብድሮታት እትገጥመሉ ድጋፍ ተታላልሽ ከም ዘላ ይገልጾ بخالي وغان دما መንግስት ሕወሓትን በልጽግናን ኣብ ናይ ዲጂታል ኩናት ተጸሚዶም ይርከቡ ክልቲኦም ወገናት ናይ ተሓደው ወታደራዊ ምንቅስቃስን ውሽጣዊ ኸባታትን ናይ ምክትታልን ስለላን ዓቕሚ ከም ዘለዎም ይገልጾ ኩናት እንተተላዒሉ ንዘባዊ ጂኦግራፊ በመሰረቱ ከም ዘቕይሮን ናይ ኤርትራውን ምናልባት ናብ ኢትዮጵያ ክጽምብር ኣይኽእል ዝብል ናይ ጀነራል ባጫ ደበል የርእቶም ኣካል ናይ ዚ ምዃኑን ይገልጾ ካሊም ምሕዳር አብይ ነቲ ኩናት ናብሕኻ ንምዕዋት ገብረ ዘሎ ጻዕርን ቁጠባ ኢትዮጵያ ንምኽፋት ዝሕለፈ ውሳነ ከም ባንኪ ቴሌኮምን ሪል ስቴትን ወጻኢ ኢንቨስትመንት ምኽፋቱ ኢትዮጵያ ካብቶም ዝሓለፉ ስርዓታን ላዕሊ ንምዕራባውያን ሓይልታት ዝያዳ ስትራቴጂካዊ መሓዛ ገይረዋል ይብሎም ብሓፈሻ መንግስት ብልጽግና ሓድሽ ግጭትን ካብ ምጅማር ብሽምሽምግልናን ካለን እግሩ ዝስሕብ ዘሎ ይመስል እኳ እንተኾነ ዓቕሚ ወታደራዊ ሓይሊ ትግራይ ንዓበይ ኸይድ ከም ዘሎ ብምርዳእ ንዝመጽእ ግጭት ወታደራዊ ምድላዋት ይገብር ከም ዘሎ እዮም ዝገልጹ ዶክተር ደብረጽዮን ገብረ ሚካኤል ብወገኑ ትማል ኣብ ዝሃቦ መብሪ ስርዓት ብልጽግና ንፖለቲካዊ ጸገማት ትግራይ ብሰላማዊ መንገዲ ክፈትሕ ኣይኽእልን ክብል ተሰሚዑ እዮም